ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ሰላምን ጥዕናን ንምነየልኩም። ንሎሚ እምበኣር ካብ ኣገረምቲ ዕላላት ገድሊ ኣብ ትሕቲ ዝብል ኣርእስቲ ነቕርቦ ፍሉይ ፍጻሜታት ካብ ባሕሪ ብጭልፋ ዝዓይነቱ፣ ሕጂ፣ ገለ ካብ ዝኽርታቱ ከካፍለና ዓዲምናዮ ዘሎና ገዲም ተጋዳላይ ዓብዱሰላም ዓሊ እዩ። ብዙሓት ዘዕልሉላን ዝፈልጥዋን ንሱ እውን ዝሰንከለላ ኣጋጣሚ ኢና ሕጂ ከነዕልል። ቅድሚኡ ግን፣ እንቋዕ ደሓን ጸናሕካ። ደሓን መጻኹም። እሞ ቅድሚ ናብታ ተዕልለና፣ ፍልይቲ፣ ኣጋጣሚ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ መኣስ ኢኻ ተሰሊፍካ? ካበይ ኢኻ ተሰሊፍካ? እወ፣ ካብ ዓዲ እየ ተሰሊፈ። ኣብዚ ከባቢ ዓመት ዝበሃል ዓዲ ኣላ። እወ። ካብኡ ተሰሊፈ ኣብ 1974 መጨረሻ ምእታው 75 እዩ ነይሩ። ኣብኡ ተሰሊፈ። ኣብ ባሕሪ ባራ ተዓሊመ፣ ካብ ባሕሪ ባራ ከዓኒ ተወዚዐ ናብ ሓይልታት እየን ነይረን ሽዑ ኣብቲ እዋንቲ። ሓይሊ በረ ጻዕዳ፣ ሓይሊ ሓደ ትበሃል ነይራ፣ ኣብኣ ተመዲበ። ድሕሪ ቁሩብ ግዜ ተኽሊጥ ተገይሩ ናይ ቦጦሎኒ ኮይኑ፣ ቦጦሎኒ ሰለስተ ትበሃል፣ ኣብኣ ከይደ ኣብኣ እሰርሕ ነይረ። ኣብዚኣ ዝሰርሕ ነይረ፣ ድሕሪ ናይ ብራውን ኮይነ እውን ካብታ ኣሃዱ ናይ ኣሃዱ ነይሩ ናይታ ቦጦሎኒ፣ ኣብታ ቦጦሎኒ ናይ ከቢድ ብረት ከይደ ተመዲበ። ሕራይ፣ እሞ ናብዛ ስርሒት ናይ ሓዝሓዝ ኢና ክንሰግር። ነቶም ኣኽላባት ንምቁጽጻር፣ ዝተኻየደት ስርሒት ብዛዕባ ኢኻ ክተዕልለና። እስከ ከመይ ነይሩ እቲ ኩነታት? ካበይ ኢኹም ተበጊስኩም? እንታይ ኢኸ ነይሩ እቲ ዕላማ? ኣስመራ ኣቲኹም ናብ ሓዝሓዝ ደይብኩም ነቶም ኣኽላባት ዘድለየኩም ምኽንያት እንታይ እዩ? ካብ ካርነሽም ካንደባ ትበሃል ዓዲ ነይራ። እወ። ካብኣ ኢና ተበጊስና። መኣስ እዩ እዚ? ዓመት? ኣብ ሰዓት 6 መጨረሽታ። እወ። ወርሒ 10 76 እዩ። እወ። ካብ ካርነሽም ተበጊስና ናብ ዓደብስሉስ ትበሃል ኣብዚ ከባቢ ኣስመራ ኣብዚ ናይ ጻዕዳ ቤቶ ኣውላ ኣብኡ ኢና ኣምሲና። እወ። ክንደይ ትኾኑ ነይርኩም? እወ፣ ዳርጋ 15 ኢና ሰባት ኢና ኣቲናያ እዚኣ ቦታ እዚኣ። እወ። ሕጂ ነቶም ኣኽላባት ንመሓት እዩ ተገሊጹልና፣ ክግለጸልና ከሎ ስርሒት ነታ ስርሒት ነታ ኣኽላባት ክልተ ኣኽላባት እየን ተዋሂበና። ብዙሓት እዮም እቶም ኣኽላባት፣ ካብኦም ግን ክልተ ኣኽላባት ንኸነውፅእ። እታ ሓንቲ ሕጂ ኣፋይ ኣብ ሰኪዐት ኣይኣተወትን። ክልቲኤን ኣንስተት እየን። እወ። እታ ሓንቲ ጥራይ ኢና ኣውፂእናያ። ነዚኣ ከነውፅኣ ከለና ሕጂ ኣውፂእናያ። እስከ ቅድሚ ምውፃእኩም እስኪ ናብ ሓዝሓዝ ክትቀርቡ ከለኹም ከመይ ነይሩ እቲ ኩነታት? እወ፣ ሕጂ እቲ ኩነታት እንታይ መሲልካ? እቲ ከባቢ ብምሉኡ ብኣኽላባት ኣየሕልፉኻን እዮም። ትኣቱ ከም ዘለኻ ኣኽላባት፣ ውሁ እዮም ዝብሉ። እወ። መዓት ረበሻ እዮም ዝገብሩ። ንጸላእስ ሓበሬታ ህቡ ኣለዉ። ንጸላኢ ሓበሬታ ህቡ ኣለዉ። እወ። ሕጂ ብዝኾነ ግን እንታይ እያ ነይራ እታ ኩነታት፣ እታ ዕላማ? ከምዛ ዝብለካ ዘለኹ ንኣኽላባት እንድያ ነይራ። ሰባት ውድባት ነይሮም ናትና ዝሰርሑዋ። ነቲ ዋርድያ ዝነበረ ንዕኡ ንኽቕየር ናይ 2 ሰዓት ዕድል ተዋሂብዎ። ኣብቲ ናትና ናይ ርክብ ዝነበረሉ ኣብታ ግዜ ኢና ኣቲና ኢና። እወ። ልክዕ ሰዓት 5 ኢና ኣቲና። ሰዓት 5 ወጋሕታ? ሰዓት 5 ወጋሕታ ኢና ኣቲና። እወ። ኣብዚኣ ሕጂ ተኺልና ንሕና እቶም ሰባት ኣለዉ ጉጅለታት ዋርድያ ናቶም። እወ። ሰለስተ ኣርባዕተ ዝኾኑ፣ ክሳይ ዘሎ ዋርድያ ሰለስተ ኣርባዕተ ነበሩ። ነዚኦም እንዳሓዝና ኢና ከድና። እዚኦም እንዳሓዝና ምስ ከድና ነታ ከልቢ ኣውፂእናያ። ምስ ኣውፃእናያ ነታ ከልቢ ኢና ሕጂ ንሕና ኣብኣ ተኹሲ ንኸፍት። ውፅእ ምሰልና ሓፁር እዩ። ትርኮላታ ቀዲድና ኢና ኣቲና ክንኣቱ ከለና። ካብኡ ምስ ወፃእና ሕጂ ኣብኡ ንሕና ውፅእ ምሰልና ቁሩብ ተኹሲ ጌርና። ኣብኣ ሕጂ ንዓይ ኣብኣ እያ ዘረማነ ቡምባ ጌራ ደርብዮም ንዓይ ሃርሙኒ። ኣብዚ ሕጂ ምስ ሃረምኩ ልክዕ ጠጠው እየ ዝብል። ብምንታይ ኢኻ ተሃሪምካ? እወ። ቡምባ እዩ እዚኣ። ጸላኢ ቡምባ ደርቢልካ። እወ። እወ። ሕጂ ምስ ሃረምኩ ጠጠው ኢለ ልክዕ ናይ ድሕሪት እንዲያ ኢለ ጠጠው ምስ በልኩ ናይ ድሕሪት እየ ወዲኣ። እወ። ከረውረው ኢለ ቁሩብ ድሕሪኡ ብጾተይ መጺኦምኒ። ብዝኾነ ኣብታ እዋን እቲኣ ኣነ ሃለዋተይ ኣየጥፋእኩን ሰምዖም ነይረ። እሶም ግን ንኹሉ ፈቲሾም ተሰዊኡ ገለ ዝብል ክስታይ ወሲዶም። እወ። ኣብኡ እውን ክትዓት ነይሩ እቲ ጸላኢ ክረኽቦ እዩ ብሬሳ። ብሬስኡ ከይረኽቦ ተሰኪምና ንሰዶ። ወይ ከዓ ኣትሒትና ንቕበሮ እምበር ከመይ ጌርና ተሰኪምና ንወስዶ። ኣብዚ ክትዓት ነይሩ። ተሰዋእካ እዩ መሲልዎም። ተሰዋእኩ ጥራይ ዝመስሎም ዘሎ። እወ። ሕጂ ኣብዚ ሓደ ሓርፈተይ ዘሎ ኣፈወርቂ ዝበሃል ውዑይ ነይሩ። ውዑይ እዩ። ድምፂ ሰሚዐ ብሎ እንደጎሰሰኒ ከሎ። እባ፣ ተሰውአ ዳ ከመይ ጌርካ ሰምዓ? ትም ኢልኩም ጥራይ ንዓይ ልዕል ኣቢለ ገለ ብሎ። ኣይኣመንዎን። ጉስስ ኣቢሎም፣ ሕጂ ጉድጓድ ተኳዒት ነይሩ፣ ኣብኣ ንኸእትውኒ ድምፂ ገብር ኣነ። ሰሚዖማ። እታ ድምፂ ምስ ሰምዕዋ፣ ወይለ ድምፂ ገይሩ ኢሎም ተሰኪሞም ሕጂ የውርድኒ ቀላሚጦስ ናይ ዓዲ ሴር ናይ ማይ ተመናይ ነይሩ፣ ኣብኡ ይሕኩምኒ። ኣብኣ ቁሩብ ሕጂ እንታይ ይኸውን? መራሕተይ ቁርብ ክዛረብ ይጅምር። ሕጂ እተን ቃላት ነፍስኹም ኣውፅኡ፣ ንዓይ ሕደጉን ታሕት፣ ኪዱ ጥራይ ውፁ ንስኹም ገለ ወላ ሓንቲ የለን ገለ ክብልኒ ዝከረኒ። ወላ ሓንቲ ከነውፅኣካ ኢና ፀገም የብላን። ሕጂ በዚአን ኣርባዕተ መሓወረይ ክሕዙኒ ይርዳእኒ ነይሩ። ኣብ መንጎ ኡይ ክብል እፍለጠኒ፣ ድሕሪኣ ሃለዋተይ ኣጥፊአ መይተ ከም ብሓድሽ። እዚኣ ተሰኪሞም እዮም ሕጂ ዝወስዱኒ፣ ስጋብ ካርነሽም ዝበፅሕ ሲ ዳርጋ ኣይተፈለጠንን። ካርነሽም እዩ ተፈሊጥኒ። ኣብዚኣ ሕጂ መይተ ሓኪሞም ንሕክምና ከይድ ከም ዘለኒ ባዕልና ዘውፃንያ፣ ላንድ ሮቨር ነይራ፣ ካብ ኣስመራ ዘውፃንያ ቅድም። ኣብ ኳንደባ መፅያትኒ፣ ብኣ ገይረ ከዓ ናብቲ ሕክምና ታሕቲ መዓልዲ ዝብሎ ነይሩ ናህና። ኣብኡ ከዓ ብኣ ገይረ ከይደ፣ በታ ባዕልና ዘውፃንያ ማኪና ብኣ ገይሮም ናብቲ ሕክምና ወስዱኒ። ኣራይ፣ ነስመራ ክመልሰካ፣ ሓዝሓዝ ኢኹም ትኣትዉ ዘለኹም፣ ቀሊል ኣይኮነን፣ 15 ከዓ ኢኹም። ነዞም ኣኽላባት ክትሕዝዎም ወይ ኣብ ቁፅፅር ከተውዕልዎም ዝደረኸ ኩነታት እንታይ እዩ? እወ፣ እቶም ኣኽላባት ሕጂ ንፀላኢ ኣዝዮም ኣገደስቲ እዮም ነይሮም። ንሓፋሽ ህዝባትና፣ ንፈዳይን ገለመለ ዘሸግሩ ክሳይ ዝገብሩ ዝነበሩ ኣኽላባት እዮም። ብኸምዚ ይጥቀመሎም እቲ ፀላኢ። ነቶም ሓፋሽ ህዝባት ኣብ መንጎኦም ፈልጡ እዮም ተባሂሎም ስለ ዝእመነሎም ብሽታ ሸቲቶም ረኽቡ እዮም ስለ ዝበሃል፣ በዝን ወዲ ከምዝን እዩ ፀላኢ ይጥቀመሎም ንዖም። ኣብኡ ከዓኒ ብዙሕ ዕንቅፋት ይፈጥሩ ነይሮም እዞም ኣኽላባት እዚኦም። ብኸምዚ ምኽንያት እዩ ተኣትዩ። ክንደይ ይኾኑ እዮም እሞ እዞም ኣኽላባት? ኣኽላባት ኣነ ምናልባት ካብ 15 ንላዕሊ ዝግምቶም። እቲ ናቶም ክሳይ ዝነበረ ገዛውቲ ነይሮም ናቶም ክሳያት። ብክንክን ዝተሓዙ ብስርዓት? ብክንክን ብስርዓት እዮም ዝተሓዙ እቶም ኣኽላባት። እወ። ሕጂ ከምኡ ስለዝነበረ ካብኡ ንላዕሊ፣ ካብ 15 ንላዕሊ ይኾኑ ኢለ ግምት ኣነ። በቲ ዝረኣኹዎ። እቲ ዘገርም፣ ኣገደስቲ ነይሮም እዮም ንጸላኢ። ስለዚ ነዚኦም ከኣ፣ ንምሓዝ እዩ ተደልዩ ዘሎ። እዚ ስጉምቲ እዚ ቀሊል ስጉምቲ ኣይኮነን መስለኒ። ምኽንያቱ ከልቢ ይትረፍ ዶ ካብ ሜዳ መጺኻ እሞ ጸላኢ ዘለዎ ክትወስዶስ ርእዩካ እውን ዝነብሕ ዘቃልዓካ እዩ። ከመይ ክሰልጠና ኢልኩም ሓሲብኩም? እወ፣ እዞም ኣኽላባት እዚኦም ናይ ርክባት ነይሮምና ኩሉ ግዜ ንሕና። ዋናታት ነይሮሞም እሶም። ድጓና ዝበሃሉ እዞም ፖሊስ ነይሮሞም እዮም። እወ። እዚኦም እውን ምሳና ዝወፁ ነይሮም ንውሕስነቶም ከማን። እቶም ኣብቶም ኣኽላባት ዝነበሩስ ሓያለ ምሳና ዝወፁ ነይሮም ብምርጫ ናቶም። እወ። ስለዚ ስለ ዝነበሩ እሶም ጸገም የለን ንኸተውፅኦም ነቶም ኣኽላባት። ሰኪዐት ከኣ ኣለዎም። ኩሉ ግዜ ናይ ኣፈ ከምዚ ማስክ ዓይነት። ከምዚ ማስክ ዓይነት። እወ። ሕጂ ከምዚ እቲ ጉዳይ። ስለዚ ክንደይ ሓዝኩም እስከ ካብቶም ኣኽላባት? ካብቶም ኣኽላባት እተን ተዋህባና ክልተ እየን ነይረን። እወ። እታ ሓንቲ ኣይተለጠትን። እታ ሓንቲ ግን ኣውፂና፣ ሓንቲ ኢና ኣውፂና ንሕና። ብኸመይ ኣውፂኹመን እስኪ? እወ። እታ ከልቢ ትፈልጠኩምን እያ? እታ ከልቢ ሕጂ ዋና ኣለዋ፣ እቲ ፖሊስ ኣለዋ፣ እቲ ድጓና። ኣሃ፣ ንሱ ምሳኹም ርክብ ነይርዎ ማለት ድዩ? ምሳና ርክብ ነይርዎ። እወ። እሱ ሒዝዋ ወፂኡ ከማን። ኣሃ። እታ ከልቢ፣ እወ። ሕጂ እቶም ኣኽላባት ዝገርመካ፣ ማንም ኣይኮነን፣ ኣተሓዝኦም ላዕሊ እዩ። ወላ ናባና ምስ ኣምጻናያ ከማን፣ ንሕና ዘይረኸብናዮ ጤል እንዳተሓርዳ እያ ትኸይድ ነይራ። እታ ጤል። እታ ከልቢ። እታ ከልቢ። እወ። ናይ እንታይ ዓሌታ? ዋ፣ እንታይ እሞ ከብዳ እንደ? ከምዚ ናይ ሓበሻና ድዩ ላላ፣ ማለት እዩ? ከም ናይ ሓበሻና ኣይኮነን። ናይ ደገ? ፍልይ ዝበላ ናይ ደገ፣ ናይ እስራኤል እንድያ። ሕጂ ፍልይ ዝበላ እየን። እወ። እንትርፎ ዝበሰለ ኸዓ ዘይበሰለ ኣይትበልዓልካን እያ። ዝበሰለ ስጋ እያ ትበልዕ። ዝገርም እዩ። እወ። ስለዚ ድሓር ከ ከምዚ እንታይ ኮነ መወዳእታ? እዛ ከልቢ እዚኣ ስጋብ ኣነ ስጋብ ፍልፍል ምሳይ ከይዳ እያ። ካብኡ ግን ኣነ ኣብቲ ሕክምና ስለ ዝተረፍኩ እሳ ተኸይዳ እያ ቀፂላ። ንሱዳን ገፃ እያ ኣትያ። ካብ ሱዳን ናበይ ከይዳ ግን ከምቲ ወረ ዝስማዕ ንኩዌት ከም ዝበፅሐት ኣነ ቁርብ ኣንፈት ነይርኒ ዕላል ኣለዎ። ሕራይ፣ እስኪ ናብቲ ናትካ መውጋእቲ ኸዓ ብቦምባ ኢኻ ተሃሪምካ። ቦምባ እያ ተሃሪምካ። እቲ ርሕቀቱ ካበይ ናበይ ኣቢሉ ኸውን? ርሕቀቱ ዳርጋ 60 ሜትሮ ገለ ካብኡ ኣይርሕቕን እዩ። እወ። 60 ከማን ኣይኮነ፣ ካብ 40 ሜትሮ ገለ እዩ እንተኾነ። ቃርጻ ኢና ዳርጋ እንታይ እዩ። እቲ ተኹሲ ራዕድን ሽበራን ምግባር እዩ። ኣሃ። እወ። እምበር ሰላሕ ኢልካ እምበር ክፍጸም ኣይከኣልን? ወላ ሰላሕ ኢልካ ክፍጸም ይከኣል እዩ። ኣቑሑት ኣውፂና ኢና፣ ናይ ሕክምና ኣውፂና ኢና ሰላሕ ኢልና። ኣሃ፣ ብዘይካ እቲ እወ። ተልእኾ ናይ ኣኽላባት። በቃ፣ ኣውፂና ኢና ንእግረ መገድና እዩ። እወ። እቲ ዕላማ ግን ነተን ኣኽላባት እዩ ነይሩ። ኣሃ። ሕጂ ራዕድን ሽበራን ኣስመራን ጌርካ ንምኻድ እያ ነይራ። ምስ ወዳእና ኢና ክሳይ ጌርና። ኣሃ፣ ምስ ተወደአ። እወ። ኣሃ። ሕጂስ ከም ዝኣተና ንምፍላጥ እዮ እቲ ዕላማ። ዝገርም እዩ። ካብ ኩሉ ዝናሃትካ ከዓ ፍሉይነቱ ተሰዋእካ መሲልዎም ክሳብ ንጉድጓድ እዮም ቀሪቦምልካ ነይሮም። ኣለኻ ኢሉካ ድሒንካ ኣለኻ። ሽዑ ምስ ተሃረምካ ዲኻ ዓብዱ ሰላም እዚ ስንክልና? እወ፣ ሽዑ ዝተሃረምኩ ስንክልና እዩ፣ ስንክልና እዩ። ሽዑ ተሃሪመ። ጸላኢ ግን ክሳብ ክንደይ ይጥቀመሎም ነይሩ? ክሳብ ክንደይ የግድዓ ነይረን ንሰውራ? እወ፣ ጸላኢ ይጥቀመሎም ነይሩ ንዖም። ምኽንያቱ ሽታ ኣሎ፣ ነቲ ዝሰርሕ ዝነበረ ኣብ ከተማ ከማን ቀሲኑ ንኸይሰርሕ ኢልካ ዝጥቀመሉ ዝነበረ ሜላ እዩ። ነቲ ህዝቢ ምናልባት ሰራቕቲ እክብ ዝበሉ ሰባት እንተ ደኣ ረኺቦም ወይ ገለ እንተ ደኣ ሰሪቑ፣ ናብኡ ኣኪቦም ንዓና ኣምፅለን። ብሽታ እውን ፈልጣየን ተባሂሉ ዝእመነለን። መሳርሒ ናይ ጸላኢ እየን ነይረን እዘን ኣኽላባት። እዘን ኣኽላባት። መሳርሒ ናይ ጸላኢ። ብኸምኡ እተታሕዙ ፈዳይን ወይ ተጋደልቲ ነይሮም ዶ? ያ፣ ግድን እዩ ከልዉ፣ ከምኡ ስለ ዝኾነ ከዓ ነቲ ስርሒት ከማን ከምኡን ወዲ ከምኡን እዩ ተኻይዱ። እቲ መድሃኒታት ኢልካ ዝጠቐስካዮ ኸ? እባ ናብታ ከልቢ ክምለሰካ። እታ ከልቢ ስቕ ኢላ ዶ ኸደት? እወ፣ እታ ከልቢ ትም ኢላ ኸይዳ፣ ልጉምቲ እንድያ። እወ። ናታ ዋና ኸ ኣለዋ። እወ። ናታ ዝኣልያ ዝነበረ፣ ካብቶም ዝጓና ኸ ኣሎ። ምሳና ይወፅኡ። ካብ ሓዝሓዝ ምሳኹም? እወ፣ ምሳና ይወፅኡ። ኣብ መኪና ድያ ተሰቒላ ሽዑ ማለት? ሽዑ ሒዝና ኸይድና። ብምንታይ ወፂኣ ካብ ኣስመራ? ኸይዳ። ተወጢጣ እያ ኸይዳ። ኣብ በየን መንገዲ ማለት እዩ ንኣብነት? ማይ ተበና ጌርካ እዚ ኣብ ናእራጎ ዝበሃል ኣሎ። ብዓዲ ኣቤቶ ጌርና ንዓዲ ኣብስሉስ እያ ኸይዳ። ዘይተቐትለትሉ ምኽንያት እንታይ እዩ ሽዑ? ዶስ ዋላ ከተገልግል ተባሂላ? ላላ፣ ከተገልግል ተባሂላ፣ ክትቅተል ደኣ ከመይ ጌርና ንኣትዋ ንሕና ግን? ንዓ ክነውፅእ ኢልና ኣቲና ክንቀትላ ኣይንኽእል ኢና። እወ። እወ። ወላ መንገዲ ማለት ወላ እዩ። ንኻልኦት እውን ክንሃርም ኣይከኣልና። ነቶም ካልኦት ምቐተልናዮም ደኣ። እወ። ኣብቲ እዋን እቲ ኣቲና ዝነበርና። እወ። ግን ኣይተደልዩን፣ ነተን ደልያ ኣውፂኻ ጥራይ ምኻድ እያ ነይራ። እወ። ብድሕሪኡ ኸ ከምኡ ቀጸለ ዶ እዚ ከምዚ ዓይነት ስርሒት? ኣይቀጸለን። ኣይቀጸለን። ድሕሪኡ እቲ ኣታካ ናይ ጸላኢ ምቅያር ነይሩ፣ ናይ ጸላኢ ሓይሊ ገይሩ ዳርጋ ካብቲ ከባቢ ከማን ኣብ 78 ናይ ምጥላቕ ኩነታት እንዲ ዝርከብ ዘሎ ኣብቲ እዋን እቲ። እወ። ሕጂ ከምኡ ስለ ዝኾነ ብዙሕ ኣይቀጸለን። እምበር ኣብቲ እዋን እቲ ኣስመራ ከም ድላይካ ኣቲኻ ከም ድላይካ ክትገብር ትኽእል እዩ ነይሩ እቲ ዝብለካ ዘለኹ እዋን። መድሃኒታት ሰለጠኩም ዶ ሽዑ? እወ፣ ኣውፂእና። እወ። ቁሩብ እታ ዓቕምና ኣውፂእና፣ እተን ክንጥቀመን ንኽእል ኣብኡ ኣጥራሓና ኣውፂእና ኢና። ሕራይ፣ ካበይ ናበይ ይኸውን ተሰኪሞምኻ? ቀሊል ነገር ኣይኮነን ሰብ ተሰኪምካ ክትከይድ እሞ ገለ ኣንጊሆም ዝተስኡ ሰባት ከይረኣይኹም እንዶ? ሕጂ ኣንጊሆም ዝተስኡ ክርእዩና ይኽእሉ እንድዮም። ንሕና ከባቢ ሰዓት 5 እንዲ ዝኸውን ዘሎ። እወ፣ ወጊሑ ኣሎ። እወ፣ ወጊሑ ኣሎ። በቲ ዓድታት ክትከይድ ከለኻ ከማን ሰባት ንጎዮ እንድዮም ዝትስኡ። እወ። ርእዩኻ፣ ቀሲርና ከዓ ድሓር 35 ኪሎ ሜትር ኢና ንኸይድ ዘለና። 35፣ ኣብቲ 35 እቲ ዓድታት ተሰገርካ ከዓ እሞ ከዓ ተሰኪሞምኻ እዮም ዝኸዱ ዘለዉ። እወ። ህዝቢ ክርእየካስ ናይ ግድን እዩ። ንረአ ከዓ ነርና፣ ብልክዕ ከዓ ርኢና ነይሮም እዮም። እዚ ኩሉ ሕጂ ኣይፍለጠካን እዩ ክስከሙኻ ከለዉ? ኣይተፈለጠንን። ኣብታ ዘዕረፍኩላ ዓዲ ዘእተውኒ እኳ እንደባ ኣብኣ ተፈሊጣትኒ። ኣብ ምንታይ ከ እዩ ነይሩ እቲ ማህረምቲ? ማህረምቲ ኣብ ርእስን ኣብ እንግዳዓይን እዩ ነይሩ። እወ። እወ። ፋሕ ዝበለ እንዲ፣ እታ ቡምባ ፋሕ እንዲ ኢላ፣ እታ ዝያዳ ግን ነዚ ኣካላተይ ከተልምሶ ዝኸኣለት ወይ ከተደቅሶ ዝኸኣለት ናይ ርእስን ናይዛ እንግዳዓን እያ። ዝያዳ ከማን ናይ እንግዳዓን ናይ ኣርባዕተ መሓውር ለኪማ እያ ከታ ገይራ። እወ። እታ ዝያዳ ናይ እንግዳዕ እያ። ፍሉይ ዛንታ እዩ። እሞ ዓብዱሰላም ይቐኒልና፣ ካብቲ ባሕሪ ብጭልፋ እዩ እዚ ነካይዶ ዘለና ዕላል። ኣዚና ነመስግነካ፣ ዕድመን ጥዕናን ከዓ ንምነየልካ። ክብረት ሃበልና ወይንቶም። Thank you.